ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሓይልታት ትግራይ ጠቕሊሎም ካብ ዓፋር ምውፅኦም ምግላጹ፣ ኣብ ቀርኒ ኣፍሪቃ 14 ሚልዮን ዜጋታት ንድርቂ ተቓሊዖም ምህላዎም ምሕባሩ፣ ኣሜሪካ ኣብ ኲናት ዩክሬን ዕላማኣ እንታይ ምዃኑ ምግላጹን ብዛዕባ እቲ ኲናት ዘሎ ሓድሽ ዜናታትን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓይልታት ትግራይ ጠቕሊሎም ካብ ክልል ዓፋር ከም ዝወፁ ሮይተርስ ሓቢራ። ማዕከን ዜና ሮይተርስ ሎሚ ኣማስያ ዘርጊሓታ ኣብ ዘላ ዜና፣ ኣባል ፈጻሚ ስራሕ ህወሓት ጌታቸው ረዳ ሓይልታት ትግራይ ጠቕሊሎም ካብ ዓፋር ክወፁ ተወሲኑ ከም ዘሎን እቶም ሓይልታት ከኣ ይወፁ ከም ዘለውን ከም ዝሓበረ እያ ገሊጻ ዘላ። ንሱ ኣብቲ ነዛ ማዕከን ዝሃቦ መግለጺ፣ ሓይልታት ትግራይ ንኹሉ ዓፋር ጠቕሊሎም ገዲፎሞ እዮም ብምባል፣ በዚ ውሳነ ከኣ ናብቲ ብዋሕዲ ሰብኣዊ ቀረባት ተጎዲኡ ዘሎ ክልል ትግራይ ሰብኣዊ ቀረባት ብዘይገደብ ኣብ ዝቐልጠፈ እዋን ክኣቱ ትጽቢት ከም ዝገብሩ ከም ዝሓበረ እያ እዛ ማዕከን ጽሒፋ ዘላ። እዛ ማዕከን ነዚ ንምርግጋጽ ምስ ሰበ ስልጣን ክልል ዓፋር ክትገብሮ ዝፈተነት ርክብ ከም ዘይሰለጣ እውን ሓቢራ። ብተወሳኺ እዛ ማዕከን ሓይልታት ትግራይ ምኽኑይ ኣብ ዝኾነ ግዜ ናብቲ ክልል ሰብኣዊ ረድኤት ይኣቱ ክሳብ ዝሃለወ ነቲ ዘሎ ተኹሲ ናይ ምቁራጽ ስምምዕ ከኽብሩ ምዃኖም ሓቢሮም ምህላዎም እውን ገሊጻ። እዛ ማዕከን ሓቢራቶ ከም ዘላ ከኣ ካብ ትግራይ ሰራዊት ፈደራል ዓሚ ጠቕሊሎም ካብ ዝወፁ ኣትሒዞም 90 ሚእታዊት ካብ ህዝቢ እቲ ክልል ተጸባዪ ሰብኣዊ ረድኤት ክኸውን ከም ዝተገደደ፣ ውድብ ሕቡራት ሃገራት ከኣ ናብቲ ክልል ሰብኣዊ ረድኤት ከምቲ ዝድለ ዘይኣትወሉ ዘሎ ምኽንያት ብመንግስቲ ፈደራል ዝተነብረ ቢሮክራሲ ከምኡ ድማ ናይ ጸጥታ ጉዳይ ከም ዝኾነ ከም ዝሓበረ፣ እቲ ዘሎ ሽግር ክፋኾስ ከኣ እንተወሓደ ኣብ መዓልቲ 100 ሰብኣዊ ረድኤት ዝጸዓና መካይን ክኣትዋ ኣለዋ ከም ዝበለ እያ ሓቢራ። ኣብ ኢትዮጵያ፣ ኬንያን ሶማልያን 14 ሚልዮን ህዝቢ ብሰንኪ ድርቂ ንሕሱም ጥሜት ከም ዝተቓልዐ ብዙሓት ትካላት ግብረ ሰናይ ገሊጾም። እቶም ገበርቲ ሰናይ ነቲ ኣብ ቀርኒ ኣፍሪቃ ተኸሲቱ ዘሎ ድርቂ ቅልጡፍ ምላሽ ክወሃቦ እውን ሓቲቶም ኣለዉ። ብተወሳኺ ብዝሒ ንጥሜት ዝተቓልዐ ህዝቢ ልዕሊ እቲ ዝተገለጸ ክኸውን ከም ዝኽእል ኣመልኪቶም። እዞም ልዕሊ 40 ዝኾኑ ዘይመንግስታውያን ትካላት ግብረ ሰናይ ዝኸፍአ ሓደጋ ቅድሚ ምግጣሙ ጻዕርታት ክግበር ሓቲቶም ኣለዉ። ዛጊት 14 ሚልዮን ህዝቢ ንጥሜት ከም ዝተቓልዐን ኣድላይ ዝበሃል ደገፍ እንተዘይተገይሩ ብዝሒ ግዳያት ናብ 20 ሚልዮን ክብ ክብል ከም ዝኽእል እውን ኣጠንቂቖም። እዞም ትካላት ነዚ መግለጺ ዘውፅኡ ሕብረት ኤውሮጳን ኣወሃሃዲ ሰብኣዊ ረድኤት ውድብ ሕቡራት ሃገራትን ነቲ ድርቂ ኣመልኪቶም ጽባሕ ሰሉስ 26 ሚያዝያ ዘተ ንምግባር መደብ ድሕሪ ምሓዞም እዩ። እቶም ብሰንኪ ድርቂ ንጥሜት ዝተቓልዑ ሚልዮናት ብለበዳ ኮቪድ-19፣ ብጎንጽታት፣ ብኣንበጣን ኲናት ሩስያን ዩክሬንን ስዒቡ ዋጋ ሸቐጣት ንሂሩ ስለ ዘሎ ኩነታቶም ተሓላሊኹ ከም ዘሎ እውን ይእመን። ካብቶም እቲ መግለጺ ዘውፅኡ ትካላት ግብረ ሰናይ ትካል መድሕን ህጻናት ውድብ ሕቡራት ሃገራት ዩኒሴፍ፣ ክርስቲያን ኤይድ፣ ዳኒሽ ሬፊጂ ካውንስል፣ ኖርዌጂያን ሬፊጂ ካውንስል፣ ኦክስፋም ከምኡ እውን ፕላን ኢንተርናሽናል ወርልድ ቪዥን ይርከብዎም። ካብቶም ኣብ ቀርኒ ኣፍሪቃ ንጥሜት ተቓሊዖም ዘለዉ 14 ሚልዮን ሰባት ፍርቆም ህጻናት ኮይኖም፣ ቀልጢፉ ኣብቲ ከባቢ ብብዝሒ ማይ እንተዘይሃሪሙ ግና ዋጋ ኣእካልን መሰረታዊ ሸቐጣትን ኣዝዩ ክንህርን እቲ ኩነታት ክጋደድ ከም ዝኽእልን መጠንቀቕታ ተመሓላሊፉ ኣሎ። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ጌና ብሓያል መልክዕ ይቕጽለሉ ኣብ ዘሎ ግዜ፣ መንግስታዊት ማዕከን ዜና ሩስያ ዘውጻቶ ዓባይ ብሪጣንያ ኣብ ልዕሊ ሩስያ ኒውክለራዊ መጥቃዕቲ ክትገብር እያ ዝብል መግለጺ ካብ ሓቂ ዝረሓቐ ከም ዝኾነ ዓባይ ብሪጣንያ ኣፍሊጣ። መንግስቲ ዓባይ ብሪጣንያ ነዚ ኣመልኪቱ ኣብ ዝሃቦ መልሲ፣ እቲ ብሩስያ ቦሪስ ጆንሰን ኒውክለራዊ ኣጽዋር ክጥቀም ኣፈራሪሑ ዝብል ዝወፀ ዜና ካብ ሓቂ ዝረሓቐ ከምኡ ድማ ነቲ ዘሎ ኩነታት መሊሱ ዘጋድድ ከም ዝኾነ ገሊጹ። እዚ መግለጺ ኣብ ሩስያ ሓደ እትበሃል መንግስታዊት ናይ ሩስያ መደበር ቴሌቪዥን ሓንቲ ኦልጋ ስካቢየቫ እትበሃል ጋዜጠኛ ወፂኣ ሂባቶ። ንሳ ቦሪስ ጆንሰን ናብ ህንዲ ምብጻሕ ይገብረሉ ኣብ ዝነበረ እዋን ኣብ ልዕሊ ሩስያ መጥቃዕቲ ኒውክለር ክገብር ኣፈራሪሑ እዩ፣ እቲ ተግባር ከኣ ንኔቶ ከየማኸረ ክገብሮ ከም ዝኽእል ተዛሪቡ እዩ ክትብል እያ ተዛሪባ ነይራ። መንግስቲ ብሪጣንያ ከኣ ነዚ መግለጺ ጠቕሊሉ ካብ ሓቂ ዝረሓቐ መቐጸልታ ናይቲ ብክረምሊን ዝዝርጋሕ ዘሎ ካብ ሓቂ ዝረሓቐ ሓበሬታ እዩ ድሕሪ ምባል፣ ዓባይ ብሪጣንያ ኣንጻር ወራር ዩክሬን ምስ ኪዳን ሰሜን ኣትላንቲክ ኔቶ ሕብረት ጌራ ትሰርሕ ምህላዋ ገሊጻ። እዚ በዛ ናይ ሩስያ ጋዜጠኛ ኣብ መንግስታዊት ማዕከን ዜና ዝተዘርግሐ ብብሪጣንያ ተነጺጉ ዘሎ ሓበሬታ ኣብ ማሕበራዊ ገጻት ኢንተርኔት ሩስያ ሰፊሕ ሸፈነ ረኺቡ መዛረቢ ዛዕባ ክኸውን ተራእዩ እዩ ጸኒሑ። እዚ ከምዚ ኢሉ እንከሎ ድማ ዓባይ ብሪጣንያ ከም መቐጸልታቲ ንዩክሬን እትገብሮ ዘላ ሓገዝ ኣብ ልዕሊአን ጸረ ነፈርቲ ሚሳይል ዝዓጠቓ ንኣሽቱ ድሩዓት መካይን ንዩክሬን ክትህብ ምዃና ተገሊጹ። ሚኒስትር ምክልኻል ብሪጣንያ ቤን ዋላስ ነዚ ናይ ኣጽዋር ሓገዝ ኣመልኪቱ ኣብ ዝሃቦ ሓበሬታ፣ እዚ ሕጂ ኣብ ርእሲ ዘን ንዩክሬን ዝወሃባ ዘለዋ ንኣሽቱ ድሩዓት መካይን ዘሎ ጸረ ነፈርቲ ሚሳይል ኣቐዲሙ እውን ንበይኑ ንሰራዊት ዩክሬን ክወሃብ ዝጸንሐን ውጽኢት ዝተረኽቦን ከም ዝኾነ እዩ ተዛሪቡ። እዚ ሚኒስተር ምክልኻል ዓባይ ብሪጣንያ ኣብ ዘረብኡ ብተወሳኺ ኣብዚ ውግእ ሩስያ 15,000 ሰራዊት ከሲራ ክብል እንከሎ 2,000 ድሩዓት መካይን ሩስያ ድማ ካብ ዝተጠቕዓን ዝተታሕዛን ኮይነን ከም ዘለዋ እዩ ገሊጹ። ኣብ ካልእ ኣጽዋራት ከኣ ሩስያ 530 ታንክታት፣ ልዕሊ 500 ድሩዓት ሰራዊት ዘጓዓዕዛ መካይን፣ 560 ናይ ኣጋር ሰራዊት መካይን ካብ ስራሕ ወጻኢ ኮይነን ድሕሪ ምባል ሩስያ ኩሉ እቲ ዘቐመጠቶ ዕላማታት ኣይወቕዐትን ክብል ተዛሪቡ። እዚ ይኹን እምበር እዚ ሚኒስተር ወጻኢ ጉዳያት ብሪጣንያ ሂብዎ ዘሎ ቁጽሪ ምዉታት ናይ ሰራዊት ሩስያ ከምኡ ድማ ካብ ስራሕ ወጻኢ ዝኾነ ኣጽዋራት ሩስያ ኣመልኪቱ ሂብዎ ዘሎ ጸብጻብ ብዘይሻራዊ ወገን ኣይተረጋገጸን ኣሎ። ካልእ ምስዚ ኣብ መንጎ ዩክሬንን ሩስያን ዝካየድ ዘሎ ውግእ ብዝምልከት ድማ ኣብ ዘሎ ሓበሬታታት ሕቡራት መንግስታት ኣሜሪካ ኣብዚ ውግእ ብልክዕ እንታይ እዩ ዕላምኣ ዝገልጽ ሓበሬታ ብሚኒስተር ምክልኻላ ተዋሂቡ ኣሎ። ሚኒስተር ምክልኻል ኣሜሪካ ሎይድ ኦስቲን ብዛዕባ ዕላማ ኣሜሪካ ዘመልክት ቃላት ዘውጽኣሉ ኣብቲ ናብ ርእሰ ከተማ ዩክሬን ምብጻሕ ዝገበረሉን ምስ ፕሬዚደንት ዩክሬን ቮሎዲሚር ዜለንስኪ ዝተራኸበሉን እዋን እዩ። ንሱ ኣብቲ ንጋዜጠኛታት ዝሃቦ መግለጺ ሩስያ ኣብ ዩክሬን ስዕረት ምስ ዝገጥማ መራሕታ ነዚ ሕጂ ኣብ ዩክሬን ዝወስድዎ ዘለዉ ስጉምቲ ድሕሪ ሕጂ ንኽደግምዎ ድፍረት ኣይክረኽቡን እዮም ክብል እንከሎ ካብኡ ቀጺሉ ኣብ ሰራዊት ኣሜሪካ ጀነራል ድሕሪ ምንባሩ ጥሮታ ምስ ወጸ ሚኒስተር ዝኾነ እዚ በዓል ስልጣን ኣሜሪካ ሩስያ ተዳኺማ እዚ ኣብ ልዕሊ ዩክሬን ዝኸፈተቶ ወራር ድሕሪ ሕጂ ከም ዘይትደግሞ ክትከውን እዩ ድሌታ፣ ዩክሬን ከኣ እቲ ዝግባእ ናይ ኣጽዋር ሓገዝ እንድሕር ረኺባ ኣብዚ ኲናት ክትዕወት ትኽእል እያ ብምባል ብዕሊ ዕላማ ኣሜሪካ ድሕሪ ሕጂ ንካልእ ሃገር ክትወርር ዓቕሚ ዘይብላ ድኽምቲ ሩስያ ምፍጣር ምዃኑ እዩ ክዛረብ ተሰሚዑ ዘሎ። ነዚ ናይ ሚኒስተር ምክልኻል ኣሜሪካ ዘረባ ኣመልኪቶም ከኣ ብዙሓት ተንተንቲ ኣብዚ ውግእ ዩክሬን ክትዕወት ምድላይ ሓደ ነገር እዩ፣ እንተ ዝተዳኸመት ሩስያ ክትፈጥር ምድላይ ግና ካልእ ነገር እዩ ብምባል እዚ ናይ ኣሜሪካ ሚኒስተር ምክልኻል ቅድሚ ሕጂ ብቕድሚኡ ዝነበሩ ሚኒስተራት ምክልኻል ኣሜሪካ ዘይተለመደ ቃላት ከም ዘውጽአ እዮም ገሊጾም ዘለዉ። ፕሬዚደንት ሩስያ ቭላድሚር ፑቲን እውን ነዚ ናይ ሚኒስተር ምክልኻል ኣሜሪካ መግለጺ መልሲ ክህበሉ ዝደለየ እንክመስል ሃገራት ምዕራብ ሩስያ ከዕንዉ እዮም ዝደልዩ ዘለዉ ክብል ተዛሪቡ ኣሎ። ኣብዚ ሚኒስተር ምክልኻል ኣሜሪካ ናብ ዩክሬን ዝገበሮ ምብጻሕ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን እውን ኣብቲ ምብጻሕ ተሳቲፉ ዝነበረ ኮይኑ ንሱ ከኣ ብግዲኡ ኣሜሪካ ብሕጂ እውን ንዩክሬን ሓገዝ ምሃባ ክትቅጽሎ ምዃና እዩ ተዛሪቡ። እንተ እቲ ዕላማ ኣሜሪካ ዝተዳኸመት ካልእ ወራር ክትፍጽም ዘይትኽእል ሩስያ እዩ ዝበለ ሚኒስተር ምክልኻል ኣሜሪካ ሓድሽ ንኣጽዋር ዝኸውን 332 ሚልዮን ዶላር ዝበጽሕ ባጀት ብኣሜሪካ ንዩክሬን ክስላዕ ምዃኑ ገሊጹ ኣሎ። በዚ ኸኣ ኣሜሪካ እዚ ውግእ ካብ ዝጅምር ጥራይ ንዩክሬን ዝሃበቶ ሓገዝ 3.7 ቢልዮን ዶላር በጺሑ ኣሎ። ከም ዝፍለጥ ፕሬዚደንት ዩክሬን ቮሎዲሚር ዜለንስኪ ኣብ ዝሓለፈ ቀረባ መዓልታት ሃገራት ምዕራብ ንዩክሬን ተወሳኺ ወተሃደራዊ ሓገዝ ክገብራ እዩ ክጽውዕ ጸኒሑ። እዚ ከምዚ ኢሉ እንከሎ ድማ ኣሜሪካ ኣብ ርእሰ ከተማ ዩክሬን ዝርከብ ኤምባሲኣ ደጊማ ክትከፍቶ ምዃና ክትገልጽ እንከላ ፕሬዚደንት ጆ ባይደን ከኣ ሓድሽ ነታ ሃገር ዝውክል ኣምባሳደር ክመዝዝ ምዃኑ ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።